ናይ ሎማዓንቲ ናይ ሰራሚክን ናይ ሲሚንቶን ዋጋ ምስ ሰማዕኹም ቀጥታ ናብ ምግዛእ ከም ትጎዩ ኣይጠራጠርን። ምኽንያቱ ድማ ዓብዪ ዝኾነ ናይ ዋጋ ለውጢ ሎማዓንቲ ተፈጢሩ እኒኦ ማለት እዩ። ስለዚ እስካዕ መወዳእታ ተኸታተሉ። ከምዚ እናገበርኹ ካብ ሶኒ ክሳብ ዓርቢ ሓደሽቲ ዝኾኑ ጸብጻብ ዕዳጋታት ንከቕርብኩም ግና ኩሉ ግዜ ላይክ ምግባር ከይትርስዑ ማለት እዩ። ምኽንያቱ እዚ ቪድዮ እዚ ናብ ብዙሕ ሰብ ክበጽሕ ስለ ዝረድኦ ንዓኹም ንእሽተይ ትኾን ትኽእል እያ። ነዚ ቪድዮ እዚ ዝሕግዞ ኣስተዋጽኦ ግና ዓብዪ ስለ ዝኾነ ብልተኻእለኩም መጠን ላይክ ግበሩ ኢኹም ማለት እዩ። ሰብስክራይብ ለተገይርኩም ብጣዕሚ ለሓሸ ይኾን ማለት እዩ። ስለዚ ቀጥታ ናብ ፕሮግራመይ ክሓልፍ እየ፣ ንቐጽል። ሕጽር ኣቢለ ናይ ቴንዲኖ ናይ ቱርኪ ለሎ ዕዳጋ ክነግረኩም ናይ ሎማዓንቲ ማለት እዩ። ኩልኹም መዝጊብኩም ሓዙ። ስለዚ በዓል ሸሞንተ ክንደይ እኒኦ? በዓል ሸሞንተ ሎማዓንቲ ውስኽ ኣቢሉ 840 ሎማዓንቲ እናተሸጠ ውዒሉ እኒኦ። በዓል ሸሞንተ 840 ቅርሺ ኣብ ከተማ መቐለ እናተሸጠ ውዒሉ እኒኦ ሎማዓንቲ። በዓል 10 ድማ 1290 እናተሸጠ ይርከብ። በዓል 10 1290። በዓል 12 ለለ 1830። በዓል 12 1830። በዓል 14 ድማ 2570። በዓል 14 2570። በዓል 16 እውን ናብ መወዳእታ 3260 እናተሸጠ ይርከብ ማለት እዩ። ስለዚ ቴንዲኖ ናይ ቱርኪ ንምግዛእ ትደልዩ ሰባት ሃሊኹም 0997026109 ኢልኩም ደውሉ። ብልተኻእለ መጠን ናብ ዝተፈላለዩ ከተማታት ትግራይ ነብጽሕ ለና ናብ ዝኸ ሰዓት ብተራእየ ለለ እናመለስኩልኩም ልርከብ ማለት እዩ። ብዋትሳፕ ብኢሞ ትድውሉለይ ብዙሓት ሰባት እኒኦኹም ኢኹም። ንኩልኹም ምትእንጋድ ግን ከቢድ ስለ ዝኾን ብልተኻእለ መጠን ትዕግስቲ ገይርኩም ተጽበዩኒ ልብል ሓሳብ እኒኒ ማለት እዩ። ስለዚ ብውሽጢ መስመር ግን ጸሓፉለይ ማለት እዩ። ትደልይዎን በዝሕና ናበይ ከባቢ ክለኣኽ ከም ትደልይዎ ጠይቁኒ ብውሽጢ መስመር ማለት እዩ። ስለዚ ቴንዲኖ ናይ ቱርኪ እዛ ዕዳጋ እዚኣ እዚኣ ትመስል ማለት እዩ። ስለዚ ኸዚ ቀጺልና ንሓልፎ ናብ ናይ ሰራሚክ ለሎ ዕዳጋ ንሕለፍ እሞ ናይ ሲሚንቶ ዕዳጋ ለሎለ ንርኢ ኢና ማለት እዩ። እስቲ ብመጀመርያ ቅድሚ ሰራሚክ ምርኣይና ናይ ዘኮሎ ክንደይ ከም ለሎ ዕዳጋ ንርአ ማለት እዩ። ዘኮሎ ማለት ንለይትፈልጥዎ ሰባት ሰራሚክ ንገብር ተለና ኣብ ጸግዒ ጸግዒ ትርኢ ተኾንኩም ጸሊም ነገር ልግጠም ማለት እዩ። ጸሊም ነገር ልግበር እኒኦ። እሱ ናይ ቻይና እና ናይ ውሽጢ ዓዲ ልበሃል ክልተ ዓይነት ኢና ንርኢ ማለት እዩ። ስለዚ ናይ ቻይና ክንደይ እኒኦ፣ ናይ ውሽጢ ዓዲ ለለ ክንደይ እኒኦ ልብል ንርአ ማለት እዩ። ስለዚ ኩልኹም ላይክ ምግባርኩም ኣረጋግጹ ኢለኩም እየ። ላይክ ለይገርኩም ሰባት ላይክ ግበሩ። ስለዚ ብናይ ቻይና ተኾይኑ ኣብዚ ኸዚ ሰዓት 130 ቅርሺ እናተሸጠ ይርከብ። 140 እውን ሓደ ሓደ ቦታታት ልሽወጥ እኒኦ። ግን 130 ለልተረኸበ ዕዳጋ እኒኦ። ንምግዛእ ትደልዩ ሰባት ሃሊኹም ብ130 ክሸጠልኩም እየ ኣነ ባዕለይ ማለት እዩ። ስለዚ 130 ብናይ ቻይና ዘኮሎ እኒኦ ማለት እዩ። ብናይ ውሽጢ ዓዲ ግን ክንደይ እኒኦ ኢልኩምኒ፣ ውሽጢ ዓዲ ብ120 ቅርሺ እናተሸጠ ይርከብ። እዚ ነካሬ እዩ፣ ን120 ናይ ውሽጢ ዓዲ ኢለኩም ኣለኹ። እቲ ናይ ቻይና ለ ከምኡ ማለት እዩ። ስለዚ ናይ ቻይና ብ130፣ ናይ ውሽጢ ዓዲ እውን ብ120 ቅርሺ እናተሸጠ ይርከብ ማለት እዩ። ስለዚ ንምግዛእ ተደሊኹም 0997026109 ኢልኩም ደውሉ ማለት እዩ። ለሓሸ ዕዳጋ ከራኸኩም እያ። ስለዚ ኸዚ ናብ ናይ ሲሚንቶ ዕዳጋ ንርአ። ስለዚ ሲሚንቶ ሎማዓንቲ ክንደይ ውዒላ ልብል ንርኢ ተለና ሲሚንቶ ኣብ ዝሓለፈ እስካብ 1100 ከባቢ እኒሩ። ሎማዓንቲ ግን ሲሚንቶ ብጣዕሚ ቀኒሱ ውዒሉ ሎማዓንቲ እውን። ስለዚ ክንደይ ውዒላ ኢልኩምኒ እስካብ 1040.50 ሎማዓንቲ እናተሸጠ ውዒሉ እኒኦ። እዚ ኣብ ቸርቻሮ ኢለኩም ኣለኹ። ካብ በሪ ይኾነ ኣብ ቸርቻሮ ሎማዓንቲ እስካብ 1040.50 ሎማዓንቲ እናተሸጠት ውዒላ እኒኣ ሲሚንቶ። ስለዚ ንምግዛእ ትደልዩ ሰባት ሃሊኹም ፍጠኑ። 1000 ቅርሺ ልበሃል ነገር ኣይትሕለሙ ስኢልኹም ተገዚእኹም ተትወስዱ እዩ ልሕሸኩም ኸዚ። ምኽንያቱ ክውስኽ ይኽእል እዩ። ካብዚ ንላዕሊ እናወሰኸ ልኸድ ሎሚ እስካብ 1000 ቅርሺ ልመፀሉ ነገር ለፍልጥ ነገር የለይ ማለት እዩ። ስለዚ ገዚእኹም ብዛ ለላ ዕዳጋ ኸዚ ተጠቐሙላ። ምኽንያቱ 1040፣ 1050 ንዓኻትኩም ቆንጆ ዝኾነ ዕዳጋ ስለ ዝኾነ እዩ። ስለዚ ንምግዛእ ትደልዩ ሰባት ሃሊኹም ደውሉ። 0997026109 ኢልኩም ደውሉ። ኣነ ለሓሸ ዕዳጋ ርኢ ክልእኸልኩም እዩ ማለት እዩ። ስለዚ እዚ ዕዳጋ መቐለ እዩ። 60 ብ60 ለሎ ሰራሚክ ክንደይ እኒኦ ልብል ንርኣ። ብሮማና ብኣረርት ክንደይ ከም ለሎ ክንርኢ ኢና ማለት እዩ። እዚ ብመጀመርያ ኸዚ ለለ 60 ብ60 ብሮማ ክንደይ ከም ለሎ ንርአ ማለት እዩ። ብሮማ ኣብዚ ኸዚ ሰዓት 1610 ከባቢ እናተሸጠ ይርከብ ሎማዓንቲ ኣብ ከተማ መቐለ ማለት እዩ። ሮማ 60 ብ60 1610 እናተሸጠ ይርከብ። ብኣረርት ድማ እዚ ብጣዕሚ ቆንጆ ዝበሃል ሰራሚክ እዩ። ብኣረርት ኣብዚ ኸዚ ሰዓት 1620 ከባቢ እናተሸጠ ይርከብ። እስካብ ኣረርት 1620 ኣብ ሓደ ሓደ ቦታታት ለ እስካብ 40 እኒኦ፣ 50 እውን ልረእኽዎ ቦታ እኒኦ፣ 1650 40 እኒኦ። ግን ለሓሸ ለግነኹልኩም ግን 1620 እኒኦ ማለት እዩ። ስለዚ 60 ብ60 ሰራሚክ ንናይ ሳሎን መደቀሲ ለምግባር ትኽእሉ ኢኹም። ናይ ውሽጢ ዓዲ ሰራሚክ ንምግባር ንትደልዩ ሰባት እዩ። ናብ ወፃኢ ለ ክነግረኩም እየ። ናብ ወፃኢ ክንደይ ከም ለሎ ክነግረኩም እየ። ግን ውሽጢ ዓዲ ቅንስ ለበለ እየ ልደሊ ልብል ሰብ ተሃልዩ ናይ ውሽጢ ዓዲ ተተጠቐምኩም ለ ቆንጆ እዩ መልክዑ፣ ብጣዕሚ ለሓሸ እዩ። ናይ ደገ ለለ ግን ሞር ዝበለፀ እዩ። ግን ምስቲ ዋጋ ግን ኣይጋነይ ማለት እዩ። ናብ ወፃኢ ብጣዕሚ ክብር ዝበለ እዩ ማለት እዩ። ስለዚ 60 ብ60 ሮማና ኣረርት ለሎ ዕዳጋ እዚ ይመስል ማለት እዩ። እስቲ ናብ ወፃኢ ኸ ክንደይ እኒኦ ልብል ንርአ። ናብ ወፃኢ ድማ ንርኢ ተለና ካብ ሂንዲ ልመፁ ዝተፈላለዩ ዓይነት ሰራሚካት እኒኦ። ካብ ህንዲ እዩ ቀጥታ ናብ ውሽጢ ዓዲ ናመፀ ዝሽወጥ ኣሎ ማለት እዩ። ስለዚ ብጣዕሚ ካብቶም መከፋፈልቲ ዝበሃል ኣብዚ ኸዚ ሰዓት ናይ ወፃኢ ሰራሚክ ለለዉ ሰባት ዝረኣኹ ሎማዓንቲ ብጣዕሚ ብዲዛይኖምን ብዓይነቶምን ብጣዕሚ ቆንጆ ዝበሃሉ ሰራሚካት እዮም እኒአው ኣብዚ ኸዚ ሰዓት ዝኣትዩ ኣለዉ ማለት እዩ። ስለዚ መልክዖም ብርግፀኝነት ትፈትዎም ኢኹም፣ ካብ ዋግኦም ወፃኢ ማለት እዩ። ስለዚ ዋግኦም ድማ ንርኢ ተለና ኣብዚ ኸዚ ሰዓት 2170 ዝሽወጡ እኒአው ናይ ህንዲ ማለት እዩ፣ ናይ ወፃኢ ዓዲ 2170 ዝሽወጡ እኒአው። ካብኡ እውን ብተወሳኺ እውን ናይ 2280 ከባቢ እውን ዝሽወጡ እኒአው፣ 90 ከባቢ ኣብ ለሎ ዝሽወጡ እኒአው። ኣብ መወዳእታ ድማ ናይ 3000 ዝሽወጥ እውን ሰራሚክ ዓይነት ርኢ እኒአኹ ናብ ደገ ማለት እዩ። ስለዚ ብሰለስተ ዋጋ መማረፂ እኒኦ፣ ናይ 2170 እኒኦ፣ ናይ 2280 እኒኦ፣ ናይ 3000 ቅርሺ እውን ዝሽወጥ ናይ ደገ ሰራሚክ እኒኦ ማለት እዩ። ከከም ዓይነቶም ከከም ዲዛይኖም ንዓሎም ዝኾነ ኣፈላላይ ዋጋ እኒኦዎም እዩ። ስለዚ ትገዙ ተለኹም እቲ ዝሓሸ ዝበሃል ኢለ ከማርፀኩም እየ። ንዓየ ረኺኹም ካባየ ገዚእኹም ንምውሳድ ትደልዩ ሰባት ሃሊኹም ደውሉለይ ኢለኩም እየ። 09 97 02 61 09 ኢልኩም ደውሉ። ቆንጆ ዝኾነ ሰራሚክ ገዚአ ክልእኸልኩም እየ ማለት እዩ። ናይ ደገ ትደልዩ ሰባት ሃሊኹም፣ ምክንያቱ ኣብ ኣዲስ ኣበባ መብዛሕትኡ ናይ ደገ እዩ ዝጥቀም ሰብ፣ ኣብ ውሽጢ ዓዲ እዩ። ኣብዚ ኣብ መቐለ ብፍላይ ኣብ ትግራይ እዩ ውሽጢ ዓዲ ሰብ ዝጥቀም እዩ። ኣብ ካልኦት ከተማታት ብጣዕሚ እናተፈትወ ይርከብ እዚ ናይ ደገ ሰራሚክ እዚ ማለት እዩ። ስለዚ 60 ብ60 ናይ ወፃእን ናይ ውሽጢ ዓድን ርኢና ኢና፣ ዘኮሎ እውን ርኢና ኢና ማለት እዩ። ስለዚ እስቲ ቴራዞ ናብ መረባ ክንደይ እዮም ለሎ ንርአ ማለት እዩ። ናብ መረባ ሰራሚክ ክንደይ እኒኦ ልብል ንርአ። ስለዚ ቴራዞ ቀለም ንርኢ ተለና 630 እናተሸጠ ይርከብ። ቴራዞ ቀለም 630 እናተሸጠ ይርከብ። ቴራዞ ፃዕዳ ድማ እስካብ 480 ከባቢ እናተሸጠ ይርከብ። 480 ቅርሺ ናብ መረባ ማለት እዩ ንካሬ። ስለዚ ቴራናይት ድማ ኣብዚ ኸዚ ሰዓት 1260 ከባቢ እናተሸጠ ይርከብ ማለት እዩ። ቴራናይት ኣብዚ ኸዚ ሰዓት ዋግኡ 1260 ከባቢ ዝሽወጥ ኣሎ። ኣብ ዝሓለፈ እስካብ 40 ነይሩ፣ ግን ንሽ ኸዚ ናይ 20 ቅርሺ 30 ቅርሺ ወሰኽ ገባቢሩ እኒኦ፣ እስካብ 60 70 እናተሸጠ ይርከብ ማለት እዩ። ስለዚ ሰራሚክ ትገዝኡ ተለኹም ብጣዕሚ ጥንቃቐ ትገብሩ እኒኢኩም። ብጣዕሚ ብዙሕ ፌክ ብዙሕ ለለ ዝሓሹ ዓይነት ሰራሚካት እኒኦ እዩ። ስለዚ ቅድሚ ምግዛእኹም ወይ ሰብ ሞያ ተሃሊኩም ምሳኹም ለስርሐልኩም ሰብ ክኾን ይኽእል እዩ። ብደንቢ ኣፍልጦ ለለዎ ሰብ ተሃሊኩም ሒዝኩም ተትገዝኡ ዝሓሸ ክኾን ይኽእል እዩ። ግን ኣባየ መፂኹም ለለ ትገዝኡ ግን ድሌት ዘለኩም ሰባት ተኾንኩም ለለ ቆንጆ ዝኾነ ሰራሚክ ገዚአ ክልእኸልኩም እየ፣ ዝሓሸ ንዓኻትኩም ማለት እዩ፣ ውሉ ማለት እዩ። ስለዚ ኸዛ መወዳእታ ነገር ኩልኹም ላይክ፣ ሼር፣ ሰብስክራይብ ምግባርኩም ከይትርስዑ ደጋጊምኩም ኣረጋግፁ። ምክንያቱ ንቻናል እዚ ዕቤት ዓብዪ ዝኾነ ኣስተዋፅኦ ስለለዎ ማለት እዩ። ምክንያቱ ዝሓሸ ዕዳጋታት እናረእኹ ድሕሪ ሕዚ እውን ከቕርበልኩም እየ። እስኹም እውን ከይተሕፍሩኒ ቆንጆ ዝኾነ ስራሕ ብሓደ ንክንሰርሕ ኩልኹም ላይክ፣ ሼር፣ ሰብስክራይብ እናገርኩም ንቻናል እዚ ንክዓቢ ኣሐይሉ ኣስተዋፅኦኹም። ኣብ መወዳእታ ዘሕልፈልኩም መልእኽቲ ኣብ መቐለ ባዶ መሬት ጀሚሩ 70 ካሬ፣ 140፣ 200፣ 250 እስካብ 1000 ካሬ፣ 4000 ካሬ ትደልዩ ሰባት ተሃሊኹም ንድርጅት ቆንጆ ዝኾነ ኣማራጭ እኒኦ ምሳና ማለት እዩ። ደውሉ፣ ቆንጆ ዝኾነ ዕዳጋ ከረኸብኩም እየ። ንስኹም ብቻ ናብ ዕዳጋ መቐለ ኢልኩም ደውሉ ማለት እዩ። ኣነ ዝሓሸ ቆንጆ ዝኾነ ቦታ ርኢ ከረኸብኩም እየ ማለት እዩ። ስለዚ ሰላም ንዓኻትኩም ይኹን ደቂ ዓደይ። ቻው።